ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰንበት 10 ሚያዝያ ፈነወና የፍልም ኣሎ። ዜና ከስማዓኩም እየ፣ ኣርስታት እንሆ። ሩስያ ካብ ቤት ምኽሪ ሰብኣዊ መሰላት ተወንዚፋ፣ ኤርትራ ግና ሕጂ እውን ንሩስያ ደጊፋ። ኢትዮጵያ ብሰንኪ ደርቂ ዝበኣሰ ሰብኣዊ ቅልውላው ዘለዋ ሃገር ተባሂላ። ዞባ ከሰላ ቀቢላታት ግጭት ደው ከብላ ተሰማሚዐን። هذه إذاعة إرنا. ዜና ብዝርዝር። ሩስያ ኣብ ልዕሊ ዩክሬን ወራር ኣካይዳትሉ ኣብ ዘላ እዋን፣ ሰራዊታ ኣብ ልዕሊ ሰላማውያን ሰባት ብዝፈጸምዎ ግፍዒ፣ ቅትለትን ምግሃስ ሰብኣዊ መሰላትን ካብ ኣባልነት ቤት ምኽሪ ሰብኣዊ መሰላት ሕቡራት ሃገራት ተወንዚፋ። ሩስያ ካብቲ ቤት ምኽሪ ንኽትውንዘፍ ብኣሜሪካ ንዝቐረበ ንድፊ፣ ሓፈሻዊ ባይቶ ሕቡራት ሃገራት ኣብ ዝሃቦ ድምጺ ክልተ ስልሳዊት ድምጺ ብምርካብ እዩ ጸዲቑ። ኣብቲ ድምጺ ናይ ምሃብ መስርሕ 93 ሃገራት ሩስያ ክትውንዘፍ ክድግፋ እንከለዋ፣ ኤርትራ ትርከበን ትሽዓተ ሃገራት ኣፍሪቃ ዘለወን ብጠቕላላ 24 ሃገራት ድማ ተቓዊመንኦ። 54 ሃገራት ድምጺ ካብ ምሃብ ተቖጢበን፣ 16 ሃገራት ድምጺ ካብ ምሃብ ቦኺረን። ሩስያ 47 ንዝኣባላቱ ቤት ምኽሪ ሰብኣዊ መሰላት ብፕረዚደንትነት ክትመርሖ እያ ጸኒሓ። በዚ ምኽንያት ኩሉ ዝመጽእ ጥርዓናት ምግሃስ ሰብኣዊ መሰላት ናይ ምምእካል ዕድል ነይርዋ። ሰራዊት ሩስያ ንርእሰ ከተማ ዩክሬን ኣብ ሓውሲ ክባ የእትይዋ ድሕሪ ምጽናሕ፣ ኣብ ዝሓለፈ ቀረባ መዓልታት ምስሓብ ኣካይዱ ኣሎ። ድሕሪ እቲ ምስሓብ ኣብ ሓያሎ ዓድታት፣ ብፍላይ ድማ ቡቻ ኣብ ዝተባህለ ከባቢ፣ ሰላማውያን ሰባት ብዘሰቅቕ ኣገባብ ተቐቲሎም ተረኺቦም። ሩስያ ብተወሳኺ ኣብ ልዕሊ መንበሪ ኣባይቲ ሰላማውያን ሰባት ኣልማማ ደብዳብ ከተካይድ ቀንያ። ኣብ ሆስፒታላት መወለዳን ከይተረፈ ብዝተኻየደ ደብዳብ ዓሰርታት ሰላማውያን ሰባት ከም ዝተቐትሉ ማዕከናት ዜና ዓለም መስኪረን። ጸብጻብ ማዕከናት ዜና ዓለም ናብ ሃገራ ከይኣቱ ዓፊና ዘላ ሩስያ፣ ነቲ ኣካይዳቶ ተባሂሉ እትኽሰሰሉ ምግሃስ ሰብኣዊ መሰላትን ቅትለትን ናይ ኣሉታ ምላሽ ሂባ። ምስሊ ሩስያ ንምድዋን ኮነ ተባሂሉ ዝተሰርሐ ድራማ እዩ ክትብል እውን ገሊጻቶ። ሩስያ ካብ ቤት ምኽሪ ሰብኣዊ መሰላት ሕቡራት ሃገራት ንኽትእለ ኣብ ዝተዋህበ ድምጺ፣ ኤርትራ ሕጂ እውን ኣብ ጎኒ ሩስያ ደው ምባላ ብምግሃድ ኣይፋል ንውንዘፋ ኣድሚጻ ኣላ። ሩስያ ኣንጻራ ንዘድመጻ ሃገራት ዘይምሕዝነታዊ ስጉምቲ ብምባል ኣብ ልዕሊአን ሕነ ክትፈዲ ምዃና ኣጠንቂቓ። ኣብ ቀርኒ ኣፍሪቃ ኣንጸላልዩ ዘሎ ሓደጋ ደርቂ ንልዕሊ 15 ሚልዮን ህዝቢ እቲ ዞባ ተጸባዪ ህጹጽ ረድኤት ከም ዝኸውን ገይርዎ ምህላው ኣህጉራዊ ማሕበር ስደተኛታት ገሊጹ። ኣብቲ ዞባ ብደርቂ ተሃስየን ዘለዋ ቀዳሞት ሃገራት ኢትዮጵያ፣ ሶማልን ኬንያን ኮይነን፣ ተጸባዪ ህጹጽ ናይ መግቢ ረድኤት ኮይኑ ዘሎ ህዝበን ብቕደም ተኸተል 7 ሚልዮን፣ 5 ሚልዮንን 3 ሚልዮንን እዩ። ኣብ ኲናት ትግራይ ተሸሚማ ትርከብ ኢትዮጵያ፣ ልዕሊ 7 ሚልዮን ካብ ህዝባ ንዓጸቦ ተቓሊዑ ብምህላው፣ ኣብቲ ዞባን ኣብ ዓለምን ዝበኣሰ ቅልውላው ካብ ዘለወን ሃገራት ተባሂላ ኣብ ቅድሚት ተሰሪዓ ትርከብ። እዛ ኣብ ሕሉፍ ታሪኻ እውን ብውሕዱ ክልተ እዋናት ዓለም ዘዛረበ ደርቅን ዓጸቦን ዘጋጠማ ኢትዮጵያ፣ ኣውራ ጠንቂ እቲ ተኸሲቱ ዘሎ ሰብኣዊ ቅልውላው ኲናት ምዃኑ ይፍለጥ። ብቐደሙ እውን ብሰንኪ ንቑጽ ክራማት እኹል ምህርቲ ክሓፍስ ዘይጸንሐ ዞባ ቀርኒ ኣፍሪቃ፣ ኲናት ተደሚርዎ ኣብ ዓለም ዝበኣሰ ቅልውላው ናይ መግቢ ዘለዎ ዞባ ኮይኑ ኣሎ። ንጥሜት ከም መሳርሒ ፖለቲካን ኲናትን ምጥቃም፣ ዘይብቑዕ ምሕደራ፣ ኲናትን ንቑጽ ክራማትን ተደማሚሩ፣ ኣብ ዞባ ቀርኒ ኣፍሪቃ ንሚልዮናት ሰባት ካብ ቤት ንብረቶም ከመዛብል ምዃኑ ኣህጉራውያን ትካላት የጠንቅቓ። ነዚ ኣብ ዞባ ቀርኒ ኣፍሪቃ ኣንጸላልዩ ዘሎ ዝበኣሰ ሰብኣዊ ቅልውላው ንምፍታሕ፣ ጎኒ ጎኒ እቲ ዝካየድ ጻዕርታት ንፖለቲካዊ ዘተ፣ ለገስቲ ሃገራትን ትካላት ግብረ ሰናይን ሓገዘን ከውሕዛ ጻውዒት ቀሪቡ ኣሎ። ኣብ ኢትዮጵያ ኣብ ክልል ትግራይ ጥራይ ኣስታት 4 ሚልዮን ህዝቢ ተጸባዪ ህጹጽ ረድኤት ምዃኑ እዩ ዝግለጽ። ኣብ ኤርትራ፣ ሱዳንን ጅቡትን ዛጊት ዝተሓበረ ናይ ከቢድ ደርቅን ዓጸቦን ስግኣት እኳ እንተዘየለ፣ ህዝቢ እዘን ሃገራት ብስእነት መሰረታዊ መግብታትን ወሰኽ ዋጋታቱን ኣብ ከቢድ ናይ መነባብሮ ጸገም ከም ዝርከብ ይፍለጥ። ኣብ ምብራቕ ሱዳን ዞባ ከሰላ ዝርከባ ቀቢላታት ኣብ መንጎአን ክካየድ ዝጸንሐ ግጭታት ደው ንምባል ከም ዝተሰማምዓ ራድዮ ዳባንጋ ካብ ፓሪስ ሓቢራ። ንቀቢላታት ቤን ዓምር፣ ሓባብን ሲባራትን ዝወከሉ ዓበይቲ ዓዲ ክታሞም ከም ዘንበሩ ዝሓበረት እታ ራድዮ፣ ምምሕዳር ዞባ ከሰላ እቲ ስምምዕ ነቲ ጸጸኒሑ ክውላዕ ዝጸንሐ ግጭታት ከወግድ ዘለዎ ተስፋ ምግላጹ ጠቒሳ። ብሰንኪ እቲ ቀቢላዊ ግጭታት ኣብ ከባቢታት ከሰላ ህይወት ሰብን ጥሪትን ከም ዝጠፍአን ሓያሎ ቁሸታት ድማ ከም ዝተቓጸላን እዩ እቲ ጸብጻብ ዘመልክት። ኣብ ዝሓለፈ ቅንያት ኣብ ከባቢታት ሲዳናን ኣልቢርማን ኣብ ዝተኻየደ ግጭታት ዓሰርታት ሰባት ቆሲሎም ኣብ ከሰላ ኣብ ዝርከብ ሆስፒታል ተዓቒቦም ከም ዘለዉ ብተወሳኺ ተገሊጹ። ብመሰረት ጸብጻብ ራድዮ ዳባንጋ፣ ኣብ ምብራቕ ሱዳን ኣብ መንጎ ዝተፈላለዩ ቀቢላታት ዳግም ግጭታት ዝንህር ዘሎ፣ ብምክትል ሉዓላዊ ቤት ምኽሪ ሱዳን ጀነራል ሓምዳን ዳጋሎ እትምራሕ ኮሚቴ ዶባት ቀቢላታት ንምምልካት ክትሰርሕ ምዃና ድሕሪ ዝሃበቶ መግለጺ እዩ።